ኮሌጅ ሕርሻ ሓመልማሎ ብ29 ሰነ ብዝተፈላለየ ዓውድታት ስነ ሕርሻ 201 ተምሃሮ ብዲግሪ፣ 177 ድማ ብዲፕሎማ ብጠቕላላ 378 ተምሃሮ ምምራቑ ይፍለጥ። እዞም ምሩቓት ተምሃሮ ውሕስነት መግቢ ንምርግጋጽ ኣብ ዝካየድ ዘሎ ጻዕሪ በብዝተመረቑሉ ዓውዲ ኣበርቲዖም ከም ዝሰርሑ ኣረጋጊጾም። ብዛዕባ እዚ ወኪል ኤረና ኣብ ዞባ ዓንሰባ ብርሃነ ጸሃየ ንዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ካብ ኮሌጅ ሕርሻ ሓመልማሎ ብዝተፈላለዩ ዓውድታት ስነ ሕርሻ ብዲግሪን ዲፕሎምን ዝተመረቑ ኣስታት 378 ተምሃሮ መደባት ጥሙር ሃገራዊ መኸተ ንምዕዋት እጃሞም ንምብርካት ድልውነቶምን ቅሩብነቶምን ኣረጋጊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ መንግስቲ ነቲ ዝዓበየ ጸጋ ሃገር ዝኾነ ዓቕሚ ሰብ ብትምህርትን ብሞያን ንምምዕባል ናይ ዘካይዶ ዘሎ ገዚፍ ወፍሪ ውጽኢት ከም ዝኾነ ብምጥቃስ፣ ውሕስነት ምግቢ ንምርግጋጽ ኣብ ዝካየድ ዘሎ ጻዕሪ በብዝተመረቑሉ ዓውዲ ኣበርቲዖም ከም ዝሰርሑ ኣረጋጊጾም። ቅሳነት ጣዕመ ኣብ ዝሃበቶ ርእይቶ፣ ንጹር ዕላማን ራእይን እንተለካ ዘይትዕወተሉ ምኽንያት ከም ዘየለ ብምምልካት፣ መንእሰያት ተምሃሮ ተራሒሎም ንዘለዎ ወርቃዊ ናይ ትምህርትን ስልጠናን ዕድል ብግቡእ ክጥቀምሉን ናብ ረብሓ ነብሶምን ሃገሮምን ከውዕልዎን ተላበያ። ብስነ ቁጠባ ሕርሻ ዝተመረቐ ሳሙኤል ግርማይ ብወገኑ፣ ንልዕሊ 5 ዓመት ናይ ዝጸዓረሉ ትምህርቲ ኮለጅ ፍረ ክጭብጥ ምብቅዑ ሕጉስ ምዃኑ ብምጥቃስ፣ ኣብዚ ደረጃ እዚ ንምብጻሕ ንዝተገብረሉ ወፍርን ደገፍን ኣመስጊኑ። እዚ ዝበጻሕናዮ ደረጃ ድማ ሳላቶም ክቡራት ወለድና ከይተሓለሉ ክሳይ ዝገበሩናን ከምኡውን መንግስቲ ከይተሓለለ ገዚፍ ወጻኢ ገይሩ ኣብዚ ኣብጺሕና ኣሎ። ነዚ ንኽንክሕሶም፣ ነዚ ንኽነብል ድማ በዛ ዕለት እዚኣ መብጽዓ ንኣቱ። ብስነ እንስሳ ዝተመረቐ በረኸት ጸጋይን ብስነ ቁጠባ ዝተመረቐት ራኢዳ መሓመድ ሓምድን ብወገኖም ኣብ ዝሃብዎ ርእይቶ፣ ኣብዚ ደረጃ እዚ ምብጽሖም ሳላ ውልቃዊ ጻዕሮም፣ ጻዕሪ ወለዶምን መምህራኖምን ምዃኑ ጠቒሶም፣ ብዝቐሰምዎ ሞያ ንህዝቦምን ሃገሮምን ከገልግሉ ድሉዋት ምዃኖም ኣረጋጊጾም። እዚ ትምህርቲ እዚ ኣብ ሃገርና ምስዚ ዝድለ ዘሎ ናይ ምግቢ ብርእስኻ ምኽኣል ኣገዳሲ ትምህርቲ እዩ። ምኽንያቱ ጸባን ውጽኢት ጸባን ስጋን ውጽኢቱን ኩሉ ናይ ደርሆን እንቋቑሖን ኣገዳሲ ኣብቲ ርእስኻ ምኽኣል ኣብ መግቢ። ኣብዚ ድማ እቲ ውሕስነት ጥዕና እንስሳ ኣገዳሲ ይኸውን። ነዚ ንምውሓስ ድማ ኣብ ሃገርና በዚ ተማሂርናዮ ዘለና ከም መጀመርያ ኮይኑ ኣብቲ ስራሕ ኣዚና ከነማዕብሎን ክንሰርሓሉን ተስፋ ንገብር።